መንዩ፣ መንዩ፣ መንዩ እዚ ህዝቢ ንዝብል ለማም ሓታቲ፣ እንታይ ምመለስኪ ነብሰይ ተትሕተቲ፣ ተትሕተቲ፣ እንታይ ምመለስኪ ነብሰይ ተትሕተቲ። ብልሒ ሴፍ ኣእዳዉ ዝጨበጠ፣ ቅንዝኡ ንውሽጢ ዝሓበጠ፣ ብርቱዕ ጸገም ከም ክንቲት ዝፈኽሶ፣ ትልምታቱ ባዕሉ ዝቕልሶ፣ ኩሉ ጭጉራፍ ናብኡ እናነቀወ፣ ወይ ከም ምንቕባቡ ዘየርሓወ ምበልክዎ ኣነ። ዓፊናዮ ልሳኑ ተለቕመ፣ ከርዲናዮ ከደ ተዳኸመ፣ ሕጅስ ከደ ወደቐ እንዳልዎ፣ ሰንከል ዘብል ንዝደፍኡ። ኣብ ሓዲዱ ኣበደን ዘየለ፣ ዘራይ ደልዩ ቀባሕባሕ ዘይበለ፣ ዘይዛረብ ግን ድማ ተሰማዒ፣ ዘይፍክር ግን ድማ ትማሊ ኣብ ብርኮም ዘስተንፍሱ መንእሰያት ነበሩ። ትማሊ ተሪር እምባ ወጺኦም ጎልጎል ክትግሩ ኣይተሸገሩን። ትማሊ ንኹሉ ብድሆታት ቃልሲ ብጽንዓት ሓሊፎሞ። ጥሙር ሃገራዊ ባህሊ ዓወት ፈጢሮም። ንማሕበራዊ ክብርታት ብሰውራዊ ክብርታት ናብ ዝለዓለ ጥርዚ ኣብጺሖሞ። ንስለ ሃገር ዘይከኣል ክኢሎም። ክልተን ሰለስተን ግዜ መውጋእቲ ኣሕሊፎም፣ ካብ መስዋእቲ ተሪፎም ታሪኽ ክነግሩ ዕድል ረኺቦም። ናይ ቃልሲ መንፈሶም ኣይጎድልን፣ ሕልንኦም ኣይዓርብን። ጉዳይ ሃገር የገድሶም። ዝስራሕ ዘሎ ብኣካል ይከታተሉ። ናብ ማእከል ቅያ ልምዓት ይበጽሑ። ምስ ሰራዊት ልምዓት ብምውዓል ንዕኦም ተራ ዙረት ኣይኮነን። ኣብ ደመ ነብሶም ዝተርፍ ዓሚቑን ክግለጽ ዘይክእልን ስምዒት ይሓድሮም። ብቓላት ዘይንገር ረቂቕ መልእኽቲ ኣብ መላእ ኣካላቶም ይንጸባረቕ። ብዓቢኡ ነቲ ትማሊ ንስለ ሃገር ዝኣተውዎ ኪዳን ክሳብ መወዳእታ የጽንዕዎ። ብዓቢኡ ነቲ ሰንሰለት ፍቕሪ የጽንዕዎ። ክንድኡ ኸኣ ትውፊት የሰጋግሩ። ንሶም እውን ተመኩሮ ይቐስሙ። ስራሕ ወለዶ ሎሚ ንምዕዛብ ናብ ማእከል ልምዓት ይጓዓዙ። ብዕዮን ዕማምን ደቆምን ደቂ ደቆምን ብፍረ ሰራሕቲ ቅያ ይዓግቡ። ኩሉ ግዜ ይሕበኑ፣ ይቐስኑ። ቦታ ስራሕ ንኣእምሮኦምን መንፈሶምን የርግኦም። ድሕሪ 34 ዓመት ናብቲ ዝሓለፍዎ ቦታ፣ ዝተጋደልሉ ከባቢ፣ ንጣብ ደም ዝኸዓውሉ ጎቦ፣ ኣዕጽምቲ ብጾቶም ዝቐበሩሉ ባይታ ተመሊሶሞ። ሎሚ ኸኣ መልክዕን ካልእ ስራሕን ሒዙ'ዩ ተቐቢልዎም። ተሃዲሶምን ተፈሲሆምን። ኣእምሮ ሰብን ቦታን ይሕደስን ይምዕብልን እዩ ዝበሃለሉ ብዘይ ምኽንያት ኣይኮነን። መንፈስ ወዲ ሰብ ብዝኽሪ ናይ ትማልን ብትንቢት ናይ ጽባሕን ስለ ዝርስርስ፣ ሰብ ካብ ዝሓለፈ መድረኽ ሃብታም ተመክሮ ቀሲሙ ናብ ጽባሕ የቋምት። ጽባሕ ብስራሕን ጻዕርን ጥራያ ትጣጥሕ። ዓጸፋ ፍርያት ትህብ። ዓይነት ህይወት ተማዕብል። ርህውትን ብልጽግትን እውን ትኸውን። ግዜ ዋና ኩሉ ተኽእሎታት እዩ። ድሌታት በይኖም ብዘይ ኩሉ መዳያዊ ዓቕሚ ኣብ ሓሳባት ዝተርፉ በነንቲ ትኪ ካብ ምዃን ሓሊፎም ፍረ ዝህብ ፈልሲ ኣይህልዎምን እዩ። ግዜኡ ዝኣኸለን ብዝግባእ ዝተሰርሓሉን ባይታ ግን ምህርቲ ይስስን። እቶም ትማሊ ናብ ታሪኻዊ ቦታ ዓላ ዝበጽሑ ሓርበኛታት እውን ነዚ ሓቅታት እዮም መስኪሮም። ኣብዚ ዘለኒ ተዘክሮ፣ ናይ ብሓቂ ኣነ ካብቶም ኣብ ድሕሪ መሰር ዝነበሩ 7 8 ዓመት ምስ 80 ዝተጋደሉ ኣብ ጎልጎል ዓላ ብምሉኡ ክልተ ግዜ ዓብ ውግእ ዝረኣኹ ዝተሳተፍኩ፣ ናይ ድርቅ፣ ናይ ልምዓት ናይ ዓላ ዝፈልጥ፣ ልምዓት ናይ ዓላ ጥራይ ዘይኮነ፣ እቲ ጃርዲን ዝነበረ ናይ ቀደም ከማን ብሰንኪ ማይ ስኢኑሲ፣ እቲ ኩሉ ኣራንሽታት ዝነበረ ኣብዚ ጀራዲን ናይ ጥልያን ዘበገሶ ዝነበረ ደሪቑስ ፋስ ሒዝና መጺእና ኣግራብ ቆሪጽናስ ንዕንጨት ደንደናሉ እዋናት ነይሩ። እዚ ይዝክር እየ ኣነ። ሕጂ ብኣንጻሩ ክትሪኦ ከለኻ ድማ ኣብዚ መድረኽ እዚ በጺሕና። እቲ ሰራዊትና ሰራዊት ቅያ እዩ ዝበሃል ናይ ብሓቂ ምዃኑ ዘመስክር፣ እቶም ደቅና ሕጂ ኣብዚ ደረጃ እዚ በጺሖም ናህና ሕድሪ ተሰኪሞም ንዓላ ንኸልምዑ ለይቲ ምስ መዓልቲ ምስ ሓለፍቶም፣ ምስ ህዝቦም ተዋሃሂዶም ከይደኸሙ ነዚ ቀደም ስቕ ኢልና ንሓልፎ ዝነበርና ዋጋ ዘለዎ ዘይመስለና ዝነበረ ጎቦታት ናብ ከምዚ ዝኣመሰለ ናይ ልምዓት ቦታ ቀይሮም ክርኢ ከለኹ ናይ ብሓቂ፣ ብልቢ እየ ዝሕጎስ። እቲ መንግስትና ድማ ናይ ብሓቂ ነዚ ዝገብሮ ዘሎ ጻዕርን ቃልስን መፈጸምትኡ ከርእየና በዓል ተስፋ እየ። ዓላ ድማ ከምቲ ናይ ቀደሙ ናይ ልምዓት ቦታ ኮይኑ ንህዝብን ንሃገርን ዝጠቅም ፍረ ከምጽእ እዚ ዝካየድ ዘሎ ጻዕሪ መፈጸምቱ ከርእየና ድማ በዓል ምሉእ ተስፋ እየ። ኣብዚ ቦታ እዚ ነዊሕ ግዜ ከምዚ በላይ ክብሎ ዝጸንሐ ብሓንሳእ ኢና ነርና። ነዊሕ ግዜ ዝተዋጋእናሉን ነዊሕ ግዜ ዝተንቀሳቐስናሉን ኢና። ኣባላት ከቢድ ብረት ኢና ነርና። ከቢድ ብረት 76 ንበሃል። እተን ሰለስተ ወጠሎን ነይረንኦ። ቀዳመይቲ ወጠሎን፣ ካልኣይቲ ወጠሎን፣ ሳልሰይቲ ወጠሎን እዩ። ንሕና እታ ሳልሰይቲ ወጠሎን ኮይንና ከም ሓይሊ ከኣ 33 ተባሂልና ኣብዚ ኩሉ ድሕሪ መስመር ካብ ዓላ ጀሚርካ፣ ጋዲን ጀሚርካ፣ ስጋዕ ፎሮ ኣቢልካ፣ ኩሉ ንዞሮ ዝነበርና ኢና ንሽላሎት ሒዝካ። ኣብዚ ሰለስተ ጽርግያ ነስግር ነርና፣ ሰለስተ ጸለምቲ ጽርግያ፣ ካብ መሽሙ ዝመጻ፣ ካብ መን ኢኻ ትብሎ፣ ፎሮ ዝመጻ ኣግማል ኣብዚ ጽርግያ ናይ ሓልሓለ ከይክልክልወን ኣሕሊፍና፣ ዳሕራይ ንበዓል ንዚ ዓረዛ ኣቢልና፣ እንደገና ንማይ ድማ ኣቢልና ነሳግር ነርና መብዝሕ ግዜ። ብዙሕ ግዜ ከኣ ኣብዚ ቦታ እዚ ዝተወጋእና ኢና። ስለዚ ነዚ ቦታ እዚ ጽቡቅ ጌርና ኢና ንፈልጦ። ብሓፈሽኡ እዚ ቦታ እዚ ከምዚ ዝበሃል ናይ ብሓቂ ናይ ፍረ ናይ እትዋት ቦታ እዩ። ኣብቲ ንሕና ዝነበርናሉ እዋን ግን እቲ ማይ ነቒጹ፣ እቲ ዝነበረ ክስታይሲ፣ እትዋቱ ዝሒሉ ነይሩ። ምኽንያቱ 30፣ 35 ሜትሮ ኩዒቶም ማይ ዝስእሉሉ ነይሮም። ሕጂ ግን እዚ ዲጋ እዚ ዝህነጽ ዘሎ ነዚ ቦታ እዚ ከሀብትሞ ከም ዝኽእል እናፈለጥና ብጣዕሚ ኢና ሕጉሳት ነዚ ምርኣይና። ጎላጉል ዓላ እቲ ካልእ ሳሕል እናተባህለ እዩ ዝዝከር። ቅድምን ድሕርን ምዝላቕ ጥራይ ዘይኮነ፣ ኣብ ምፍላይ ህዝባዊ ሓይልታትን ፈለምቲ ብድሆታትን እውን ድንቂ ታሪኽ ዝሰነደ እዩ። ማእከል ወደብቲ ኣካላት ብምዃን ከኣ ናብ ማእከል ኣስመራን ካልእ ከባቢታትን ጀጋኑ መልሚሉ ጅግንነታዊ ቅያ ዝፈጠረ ማእከል እዩ። ጎልጎል ዓላ፣ ስንጭሮታት ዓላ፣ እምባታት ዓላ፣ ናይ ትማሊ ቅያኡን ሓርበኛነቱን ሎሚ ብዛንታ ልምዓት ተቐይሩ ይርከብ። ካብ ጫፍ ጤረር ናብቲ ካልእ ጫፍ ድንቂ ስራሕ ይዕመም። ነቲ ንመዋእል ኣብ ሕርሻ ክቡር ፍረታት ሃብታም ተመክሮ ዝነበሮ ግን ከኣ ብሰሪ ድርቅን ዋሕዲ ማይን ፍርያቱ እናንቆልቆለ ዝኸይድ ዝነበረ ገጽ ዝመልስ ስራሕ ይዕመም ኣሎ። ቀያሪ ዝኾነ ዲጋ፣ ዲጋ ሰረንደቆ። ሓፈሻዊ እዚ ዲጋ እዚ ሕጂ ከምዚ ኢልና ክንሪኦ ከለና እንታይ ደኣሉ ብዙሕ ዘይከደ ወይ ገለ ክንብል ንኽእል ኢና። እዛ ዘለናያ፣ እዛ ዕምቆት ናይዚኣ በዚኣ እንተርኢናያ ኮይና፣ በዚኣ ቀልቂልና ዝረኣናዮ 13 ሜትሮ ካብ ታሕቲ እዩ መፂኡ። 13 ሜትሮ ካብ ታሕቲ መፂኡ። ነቲ ኣብዚ ጠፊኡ ዘሎ ባጀትን ሃልክን ካልእን ካልእን ኩሉ ኣብኡ ከሎ ብመገድና ምግላፅ ኣየድልዮን እዩ፣ ርዱእ ስለ ዝኾነ ማለት እዩ። ሓፈሻዊ ግን ነቲ ሰራዊትና ዝምልከት ኣብ ኣሰራርሑ፣ ኣብ ዕዮ ነዚ ክዓዩ ከሎ እንታይ ዓይነት ፍናንን ኒሕን ኣለዎ፣ ኩሉ ግዜ ኣብ ዘለኹም ማእለያ ዘይብልኩም ኣያታትና ዘጽናሕኩሞ ኒሕን ሕልናን እዩ። ሰኒቕና እግሪ እግርኩም ከይድና፣ እቲ ንመርሖ ዘለና ሰራዊት ከኣ ኣሰር ናትና ወይ ኣሰር ናትኩም ሒዝና ተበጊስና ጸኒሕና፣ ኣሰር ናትና ሒዙ ከኣ ንሱ ይኸይድ ኣሎ ማለት እዩ። ሕጂ ንስኹም ከኣ ንዓና ክትርእዩ፣ ነዚ ኣብ ስራሕ ዘሎ ሰራዊት ክትርእዩ፣ ዝያዳ ካብ ፍቑዱ ተኣኻኺብኩም ምምጻእኩም ንሕና ሕጉሳት ኢና። ንዓና ከተተባብዑ ምምጻእኩም፣ ንሕና ዝሰራሕናዮ፣ ንሕና ዝሃነጽናዮ ቦታ ክትርእዩ ምምጻእኩም ብጣዕሚ ሕጉሳት ኢና። የቐንየልና። ኣኽለኒ መስለኒ። እዚ ዲጋ እዚ ክንደይ ዝኣክል ማይ ይሕዝ እንድሕር ኢልና፣ 2.1 ሚልዮን ሜተር ኪብ ይሕዝ። ክንደይ ናይ ተፋሰስ ካችመንት ኤርያ ኣለዎ እንድሕር ኢልና ከዓኒ፣ 1450 ሄክታር ወይ ድማ 14.5 ኪሎ ሜተር ስኩዌር ኣለዎ ማለት እዩ፣ እዚ ተፋሰስ ማለት እዩ። እዚ ዲጋ እዚ ክንደይ ቁመቱ ንላዕሊ ክድይብ እዩ? ከምቲ ንሪኦ ዘለና ክሳብ ላዕሊ ሓቢራ ኣላ ኣብቲኣ ጻዕዳ። 40 ሜትሮ ክድይብ እዩ። 40 ሜትሮ እንድሕር ደይቡ፣ ኣብ ታሕቲ ክንብገስ ከለና ክንደይ ሜትሮ ተበጊስና ማለት እዩ? 40 ልክዕ ከምኡ። ንቁመት ንኸምዚ ክዕቀን ከሎ ኸ ኣብ ታሕቲ 30 ሜትሮ ነይሩ። ኣብ ላዕሊ ኸ ክንደይ ኢና ክንውድእ? እታ ናይ መወዳእታ ማለት እዩ። 180 ሜትሮ ኢና ክንውድእ ማለት እዩ። እዚ ዲጋ እዚ ቀንዲ መስርሒኡ ከምቲ ንፈልጦ እዚ ቦታ እዚ እቲ ታሪኻዊ ቦታ ናይ ኤርትራ እዩ፣ ዓላ። እዚ ዓላ እዚ ክንዝክር ከለና ብፍረታት ዝፍለጥ ቦታ እዩ። ኣብዚ ግዜ እዚ እንታይ እንዳኾነ ከይዱ? እዚ ቦታ እዚ እንዳደረቐ ከይዱ። እንዳደረቐ ከይዱ፣ ነዚ ደሪቑ ዘሎ ቦታ ወይ ድማ ማይ ስኢኑ ዘሎ ክሳብ 30 ሜትሮ ንታሕቲ ዒላ ፍሒሮም ማይ ዝስእንሉ ከይዱ። ነዚ ንምፍዋስ ተባሂሉ እዩ እዚ ዲጋ እዚ ተሰሪሑ ማለት እዩ። ትሕተ ባይታዊ ማይ ንምህብታም፣ እቲ ዝያዳ ትሕተ ባይታዊ ማይ ንምህብታም ማለት እዩ። ካብ እዚ ጋድየን ክሳብ ታሕቲ ቦሎስቶ፣ ልዕለ ባይታውን ትሕተ ባይታውን ማይ ንምህብታም እዩ። ሕጂ እውን ነቶም ኣብ ግንባር ዘለዉ ኣሃዱታት ኣጆኹም፣ ኣለና ኣብ ጎንኹም። ኣብ ትሕቲ ዝኾነ ይኹን እዋን፣ ዋላ ኣብ ዝጸንከረ ኩነታት እውን ካብ እግርኹም ኣይንተርፍን ኢና፣ ኣሰርኩም ኣለና እንዳበለ ብመሪሕ ተራ ንኣባላት ሓይልታት ምክልኻል ኤርትራ እናቐለሰ ዝኸይድ ዘሎ ማሕበራት እዩ። ስለዚ ንስኹም ኣብዚ ምምጻእኹም ነዞም ኣብዚ ዘለዉ ደቅና ኣባላት ሓይልታት ምክልኻል ኣዝዩ ልዑል ሞራልን ፍናንን ሓቦን እዩ ዝህቦም። ምኽንያቱ እዞም ኣብዚ ዘለዉ ደቅና፣ እዞም ኣብዚ ዘለዉ ሰራሕቲ ቅያ መንእሰያት ኤርትራ፣ ሕድሪ ናይ ኣያታቶም፣ ናይ ኣቦታቶም፣ ናይ ወለዶም ተሰኪሞም ዝኸዱ ዘለዉ ኮይኖም፣ ነቲ ሒዝናዮ ዝመጻና ዕላማ ኣብ መጨረሽኡ ንምብጻሕ ዝሰርሑ ዘለዉ እዮም። ስለዚ ከምዚ ዓይነት ናይ መሪሕ ኣያታቶም፣ ናይ መሪሕ ወለዶም፣ ሓወቦታቶም ኣብ ጎኖም ኣብዚ ምውዓሎም ዓቢ ኩርዓትን ሓበን ይስምዖም እሞ ክብሪ ሃብኩም። ዲጋ ሰረንደቆ ንብዙሕ ዕላማ ኣብ ቅድሚት ሰሪዓ ብውሁድ ስራሕ መሻርኽቲ ኣካላት እያ ትስራሕ ዘላ። እዛ ዲጋ እዚኣ ንሰፊሕ ጥቕምታት ማይ ንምትርጓም እያ ዕላማ ብምግባር፣ ንዝስተ ማይ፣ ንሕርሻ፣ ብዓቢኡ ንቦታ ልምዓት ፍረታት ዝኾነ ከባቢ ዓላ እኹል ቀረብ ማይ ንምሃብ፣ ትሕተ ባይታ ብምህብታም፣ ናብ ዘላቕን ኣተኣማማንን ወፍሪ ንምድራኽ እዩ። ጎልጎል ዓላ ኣብ ዝሓለፈ መዋእል ከቢድ ብድሆታት ማይ ዘሕለፈ ከባቢ እዩ። ዋላ እኳ ሓየትን ዘይጸዓድን ህዝቢ ንኹሉ ሕጽረታትን ጸገማትን ተጻዊሩ ይሓልፎ እንተነበረ፣ እቲ ዝተሰግረ ሽግር ግን ብቐሊል ዝግለጽ ኣይነበረን። ኣመሓዳሪ ሓውሲ ከተማ ጋድየን እውን ነዚ ሓቅታት እዩ ኣብ ቦታ ዲጋ ተረኺቡ ንበጻሕቲ ክፍለ ሰራዊት 7016 ነበር ዝገለጸሎም። እዚ ከባቢ 900 ዝኣክል ስድራ ቤታት ኣለዎ። ሰለስተ ዓዲ ኸኣ የጣምር። እተን ዓድታት ጋድየን፣ በለስቶ፣ ጎላጉል ዓላ ተባሂሉ ይጽውዓ። እዚ ስፍሕ ዝበለ መሬት ናይ ልምዓት ቦታ ምዃኑ ኩልና ንፈልጦ ኢና። ሓደ ቁጠባ ናይ ሃገር ካብቲ እጃሙ ዘበርክት ኣከባቢ እዩ። ብምንታይ? ብእኽሊ፣ ብፍረታት፣ ብሕምልቲ፣ ብኹሉ ነገሩ እጃሙ ዘበርክት ከባቢ እዩ። እንተኾነ ግን ድሕሪ ናጽነት ዘሎ ግዜ እቲ ጽልዋ ናይ ክሊማ እንዳተቐየረ ስለ ዝመጸ ብደርቂ ተጠቒዑ ጸኒሑ። ብዙሓት ዝነበሩ ኣግራብ ብሰንኪ ጸጋ ናይ ማይ በሪሶም እዮም። ሕጂ ግን ነዚ ዲጋ እዚ ብምስርሑ ለዘበን ሓደ ፍሉይ ክነግረኩም እየ። ኣብቲ ትሕቲ ቢንቶ ዘሎ ቦታሲ እዚ ዲጋ እዚ ምስ ከተርናዮ በቲ ከኣ ዲጋ መጎይቦ ትበሃል ኣላ፣ ክልቲኤን ተሓዊሰን ሓደ ሰለስተ ኣርባዕተ ወርሒ ነቲዓ ነይራ። ምልክት ኣርእዩና እዩ። እቲ ህዝቢ ኸኣ ተስፋ ኣንቢሩሉ እዩ። በዚ መንገዲ እዚ ሕጂ ንጎላጉል ዓላ ከዕግብ ይኽእል እዩ ኣብ ናይ ልምዓት ዝብል ምሉእ ተስፋ እዩ ዘለና እሞኒ ተስፋ ምሳኹም፣ ተስፋ ምስ ህዝብና ኸኣ ኣብ ዓወት የራኽበና ይብል። ብግድል ናብ ዕድል ናይ ምቕያር ባህሊ ወኒኑ ዝርከብ ሕብረተሰብ ኤርትራ፣ ካብ ትማሊ ጽባሕ ዝሓሸ ናብራ ንምምራሕ ካብ ስራሕ ኣይበኩርን እዩ። ክንዮ ግዝያውን መዐገስን ስራሕ፣ ናብ ነባርን ዘላቕን ልምዓት ብምትኳር ዝሰርሕ መንግስቲ እውን ነዚ ስራሕ እዚ ብምልኣት ንምዕዋት ኣበርቲዑ ክሰርሕ እዩ ተራእዩ። መሬት ዝተንከፈን ደቂቕ መጽናዕትን ብምግባር ንምስራሕ ዝተኣመመት ዲጋ ሰረንደቆ ቅድሚ ሓደ ዓመት እዩ እምነ መሰረት ተነቢርዋ። 2 ሚልዮን ሜትሮ ኮቦ ማይ ንምሓዝ ከም ዝተኣመመትን ብሓፈሻ ንምዕዋት ናይታ ዲጋ ምምሕዳር ዞባ ደቡብ፣ ሚኒስትሪ ሕርሻ፣ ፕሮጀክት ዓዲ ሃሎ፣ ህዝብን ሰራዊትን እጅግኡ ከቢሱ ሳላ ዝሰርሐ፣ እቲ ስራሕ ብጽፈት ክሰላሰል ከም ዝኸኣለ ኣብቲ ቦታ ዝተረኽቡን ስራሕ ዝመርሑን መሃንድሳት ይሕብሩ። እቲ ናይ ቀዳምነት ክወሃቦ ዘለዎ ነቲ ከባቢ ጋድየን ዘሎ ሕብረተሰብ ማይ ንምርዋይ ተባሂሉ። ምኽንያቱ እቲ ማይ ናይ ዓላ ዘሎ ጽምኣት ከመይ ጌርካ ናብ ውሕስነት ይቕየር ዝዓለመ ማለት እዩ። ሕጂ እቲ ዲጋ ኣብ ርእሲ እዚ ንትሕቲ ባይታዊ ዲጋ ዘሎ ዒላታት ንምልማዕ ጀራዲን ይኹን ካልእ ዘቤታዊ እንስሳ እውን ደጋፊ እዩ ስለ ዝኾነ ንኸምኡ ኢሉ እዩ እዚ ልምዓት እዚ ስራሕ ዘሎ ማለት እዩ። ካብ ዞባ ደቡብ ንዞባ ክሳብ ሓውሲ ከተማ ማለት እዩ። ካልኣይ ሚኒስትሪ ሕርሻ ስሚንቶን ገለን ሓገዝ ዝበና ማለት እዩ። ከምኡ እውን መሻርክተይ ኩባንያ ህንፃ ዓዲ ሃሎ ከም ማሽነሪ ብምልአን መኻይን ሑፃን ጆያን ዋላ እምንን ዘጓዓዕዘልና ማለት እዩ። እታ ራብዓይቲ ከዓኒ ክፍለ ሰራዊት 14 ክልተ በራጊድ ማለት እዩ። ሳልሳይን ሻድሻይን በርጌድ ምሳና ይሰርሓ ኣለዋ። እዚ ይመስል እቲ ሕጂ እዚ ዲጋ እዚ እቲ ንሱ ክሕዞ ዝኽእል ዓቕሚ ከም ዝበልናዮ 2.1 ሚልዮን ሜትር ኪብ እዩ ክሕዝ ዝኽእል። እቲ ናቱ ካችመንት ኤርያ ወይ ድማ ማይ ተፋሰስ ድማ ናቱ 14.5 ኪሎ ሜትር ስኩዌር ወይ ድማ 1450 ሄክታር ዝኾኑ እቲ ናቱ ተፋሰስ ዝመስል እቲ ናቱ። ዓፊናዮ ልሳኑ ተለቕመ ከርዲናዮ ከደ ተዳኸመ ሕጅስ ከደ ወደቐ እንዳልዎ ሰንከል ዘብል ዝደፍኡ። ክፍለ ሰራዊት 716 ካብ ዲጋ ሰረንደቆ ናብ ድሕሪት ተመሊሶም ናብ በሪኽ ዝባን እዮም ደይቦም። ኣብ ትርኢት ዓይኖም ልቦም ዘርግእ ተዓዚቦም። ዘይፍክር ግን ድማ ኣድማዒ። ኣብታ ንእሽተይ ሳሕል ብዝብል ስያመ እትፍለጥ ዝነበረት፣ ብዓይነቱን ስፍሓቱን ብዓቢኡ ድማ ብቁም ነገር ዝማእከሉ ስራሕ ተመልኪቶም፣ ሰብ ዝሃንጽ ማእከል ትእምርቲ፣ ወትሩን ኣብ ትሕቲ ዝኾነ ይኹን ኩነታት ንትምህርቲ ኣብ ምልክት ሕቶ ዘየእቱ ህዝባዊ ግንባር እውን ዓቕሙ ዝፈቐዶን ተዓጻጻፍን ማእከላት ትምህርትን ሞያን ንምስራሕ ዕጺምጺ ኣይብልን እዩ። እዚ እነማዕድዎ ዘለና ቤት ትምህርቲ እውን ነዚ ሓቅታት እዩ ዘብርህ። ካብ ዝባን ጎቦ ዝተሃንጸ መኽዘን ማይ ኣብቲ ግሩም ዝተሃንጸን ዝህነጽ ዘሎን ኣባይቲ ኢና ኣምሪሕና። መራሕቲ ናይቲ ህንጻ ዝኾኑ መሃንድሳት እውን ሰፊሕ መግለጺ ሂቦም። እዚ ቤት ትምህርቲ ክጅመር ከሎ ኣብ ወርሒ 12 2022 እዩ ጀሚሩ። ክሳብ እዛ ወርሒ እዚኣ 2 ዓመትን 5 ወርሕን ገይሩ ኣሎ ማለት እዩ። ብመንጽር እቲ ተደኪኑ ዘሎ ክንሪኦ ከሎ እቲ ግዜን እቲ ኣብ ባይታ ዘሎን ብጣዕሚ ጽቡቕ ዝኾነ ስራሕ ከም ዝተሰርሐ ገምጋም ናትና ኣለና። ብልክዕ ንሱ እዩ ዝያዳ ባዕልኹም ተብልዎ። ኣብዚ ህንጻ ግንባር ኣሎ። ብዓቢኡ ከኣ ናይተን ክፍለ ሰራዊታት ብሓገዝ ብሞያ ወይ ብጉልበት ኣብዚ ዘይተሳተፋ ዳርጋ የለዋን ክንብል ንኽእል ኢና። ብዙሓት በብዓቕመን እንዳሳተፋ እየን ክኸዳ ጸኒሐን። ከምዚ እንዳበለ ይቕጽል ኣሎ ስራሕ ማለት እዩ። ብመሰረት ሓበሬታ ኢንጂነር ኪዳነ ሓድጉ፣ ኣሕዳሪ ቤት ትምህርቲ ዓላ ኣብ ወርሒ ታሕሳስ 2022 ቀዳማይ ገጽ ጀሚሩ። ዕላምኡ ብኣካዳሚያዊ ትምህርቲ ዓቕሚ ሰቡ ንምምዕባል እዩ። ብቕዓቱ ዝሓለወ ህንጻ እዩ። ብሎካትን ክፍልታትን ንኣብያተ ጽሕፈት መምሃራን፣ መደቀሲ ተምሃሮ፣ መምሃራንን ሰራሕተኛታትን፣ ቤት ንባብ፣ ክፍሊ ኮምፒውተር፣ ካፊቴርያ፣ ቤት ሕብስትን 36 ዓይኒ ምድርን መሕጸብ ሰብነትን ዘጠቓለለ እዩ። ነዚ ህዝቢ ዝደፈረ፣ ተዛሪበይ ዝደፈረ፣ እንሆም ለይቲ ሓደረ፣ እንትርፎ ዝሓሰረ፣ ርኢኹም ዝኸበረ። ድሕሪ እቲ ክፍለ ሰራዊት 716 ነበር፣ ሰራዊት ልምዓትን ነበርቲ ናይቲ ከባብን ዝተዳለወ ናይ ምሳሕ እንግዶት፣ ኩሉ ናብቲ ሰፊሕ ኣዳራሽ ኣምርሐ። ኣዛዚ እዚ ማእከል ብሪጋደር ጀነራል ተኽለ ክፍላይ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ዝርከብዎም ኣዘዝቲ ሰራዊትን ሰበ ስልጣን መንግስትን ህዝብን ሰራዊትን በቦትኦም ሓዙ። ናይ እንቋዕ ደሓን መጻእኩም ቃል ነቲ ዕለት ዘንጸባርቕ ዝተፈላለየ መግለጺታትን ትሕዝቶታትን ቀሪቡ። እዚ ዘለናዮ ቦታ ምልክት ጽንዓትን ጅግንነትን ስፍረ ጀጋኑን ዝኾነት ዓላ ብምብዓልና ተደራቢ ክብርን ሓጎስን ባህታን ሞራልን ኒሕን ሓቦን ዘስንቐና ስፍራ ብምዃኑ ፍሉይ ተዘክሮታት ኣለዎ። ብፍላይ ኣብዛ ከባቢ እዚ፣ ኣብዚ ቦታ እዚ ታሪካዊ፣ ኣብ ታሪክ ብረታዊ ቃልስና ደጀን ሰውራን ምስጢር ሰውራናን ኮይኑ፣ ህዝብና ኣብ ሕቑፊ ጸላኢ ኮይኑ ንጸላኢ ዝምክተሉን ዝሰዓረሉን ብዝያዳ ኸኣ ንምዝንጋዕና ዝዓበየ ባህታን ዝፈጥርሉ ይርከብ። ብተመሳሳሊ ናይዚ ልምዓት እዚ፣ ልምዓታዊ መደባትና ብዝምልከቶ ብሰፊሑ ብዞም ዝምልከቶም ሞያውያን ዝግለጽ እኳ እንተኾነ፣ ምስትንክር ዝኾነ ባዕሉ ዝዛረብ ማቶታዊ ንጥፈታት ኣብ ሓጺር ግዜ ዓብዪ ዝላ ንቕድሚት ዘሰጎመ መሰረታዊ ለውጢ ዝገበሮ ኣገልግሎት ዝህብ ዘሎ በብዓይነቱ ትሕቲ ቅርጺ ማለት እዩ። ኣሕዳሪ ቤት ትምህርቲ፣ ኣካዳሚያዊ ትምህርቲ፣ 9ይ ክሳብ 12 ክፍሊ፣ በብዓይነቱ ዝተፈላለየ ሞያዊ ትምህርትታት ስልጠናታትን ዝካየደሉ ዘሎ ኣዳራሽ እዩ። ካብ ንእሽተይ ቁሸት ናብ ዳርማሳዊ ዝኾነ ዓብዪ መዓስከር ዝሃነጸ ኣዛዚ እዚ ማእከል ትካላቱን ህዝብን ሰራዊትን እንቋዕ ኣብቅዓና ይብል። ኣብ መወዳእታ ንኩሎም እዚ መደብ እዚ ክውን ዝገበሩ ኣካላት ክምስግን ይፈቱ። ሓደ፣ ቤት ጽሕፈት ኣዛዚ እዚ ማእከል፣ ስታፋት እዚ ማእከል፣ ማእከል ህዝባዊ ኣገልግሎት ቴክኒክ መንግስታዊ ገራጃት፣ ምምሕዳር ከባቢታት ንኡስ ዞባ ደቀምሓረን ሰሳሒን ጋዴንን ብንዋትን ብኣካልን ዝሓገዙና ውልቀ ሰባትን ክምስግን ይፈቱ። ብዓብዩ ኸኣ ክፍለ ሰራዊት 16፣ 14ን 36ን ህንጻ ግንባርን ብልዑል ምስጋና የብጽሓዮም። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ካልኣይ ገጽ ናይዚ ፕሮጀክት ድማ ሓደ ብሎክ ኣርባዕተ መምሃሪ ክፍልታት ዘለዎ ዝውን ስታንዳርዱ ዝሓለወ፣ ክልተ ብሎክ መደቀሲ ተምሃሮ፣ ሓደ ብሎክ መደቀሲ መምሃራንን ሰራሕተኛታትን 10 ክፍልታት ዘለዎ፣ ሓደ ብሎክ ካፋተርያ ዘጠቓለለ እዩ። ብጠቕላላ 19 ብሎክ፣ ሰለስተ ገንኢ ጽሩይ ማይ፣ ክልተ መጠራቐሚ ረሳሕ ፈሳስን ባስካታት ተሰሪሑ ኣሎ። ኣብዚ ግዜ እዚ 85% ናይዚ ፕሮጀክት ኣብ ምዝዛም ይርከብ። ብግዜ ክረአ ከሎ ድማ 2 ዓመትን 5 ወርሕን ወሲዱ ኣሎ። ከም ተወሳኺ ኣብ ሞያዊ ዓቕሚ ሰብ ብተበግሶ ኣዛዚ እዚ ማእከል ምስ ኩባንያ ህንጻ ሰገን ብምርዳእ 458 ሰብ ሞያ ተማሂሮም ተፈቲኖም ሰርቲፊኬት ከም ዝወስዱ ተገይሩ። ኣብዚ ስራሕ እዚ ዝተሳተፉ ኩሎም ኣካላት ብልዑል ትግሃትን ሞራልን ከም ዝሰርሑ እውን ክገልጽ ይፈቱ። እዚ መደብ እዚ፣ እዚ ማእከል ከበግሶ ከሎ ንምዕዋቱ ብልዑል ተወፋይነት ዝተዋጽኡ ትካላት ህንጻ እዚ ማእከል፣ ማእከል ህዝባዊ ኣገልግሎት ቴክኒክ ዞባ ደቡብ፣ ምቁጽጻር ስነ ስርዓት እዚ ማእከል፣ ክፍለ ሰራዊት 36፣ ፕሮጀክት ማይ ዓዲ ሃሎን ካልኦት ክምስገኑ ይግባእ። ኣብ መወዳእታ ፍሉይ ምስጋና ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ ምስ ዘለዎ ኩሉ ጻዕቂ ስራሕ እናተኸታተለ ሞራል እናሃበ ኣብዚ ደረጃ እዚ ንኽበጽሕ ዝገበሮ ዘይሕለል ጻዕሪ ብስም ኩልና ከነመስግኖ ይፈቱ። ብተበግሶ ኣዛዚ እዚ ማእከል ብሪጌደር ጀነራል ተኽለ ክፍላይ እዚ ሓድሽ ህንጻ ክስራሕ ብዝወጸ መደብ መሰረት ኣብ ወርሒ 12 2022 ብውሽጣዊ ዓቕሚ ናይ ግንባርና እዚ ህንጻ ቤት ትምህርቲ ክስራሕ ጀሚሩ ኣብዚ ሕጂ ትርእይዎ ዘለኹም ደረጃ ድማ ክበጽሕ ክኢሉ። ዕላማ ናይ ቤት ትምህርቲ ብቐንዱ ከምቲ ቀዲሙ ተጠቒሱ ዘሎ ሞያውን ኣካዳሚያውን ዓቕሚ ኣባላት ምብራኽ እዩ። ኣብዚ ሓድሽ ቤት ትምህርቲ ትምህርትና ዝተኻየዱን ዝካየዱን ዘለዉ መደባት ሓደ፣ ቀዲሞም ን3 ኣዋርሕ ናይ ተሓጋገዝቲ ሓኪም ስልጠና ካብ ወታደራዊ ሆስፒታል ደቀምሓረ ብዝተላእኹ ሞያውያን ዝተማህሩ፣ ቀጺሎም ንሃገራዊ ምርመራ 12 ክፍሊ 2023 2024 ማለት ማትሪክ ዘዳለናዮም ኣብዚ ቤት ትምህርቲ መርመርኦም ዝወሰዱ ተምሃሮ ፈሊሙ። ካብዚኣቶም ነጥቢ ዝረኸቡ ድሮ ናብ ኮሌጃት ኣትዮም ትምህርቶም ኣብ ምቕጻል ይርከቡ ኣለዉ። እቲ ሚኒስትሪ ትምህርቲ ዝጠልቦ ስርዓተ ትምህርቲ መሰረት ብግቡእ ትምህርቶም ዛዚሞም ናብ ዝቕጽል ደረጃ ተሰጋጊሮም ኣለዉ። ካብዚኣቶም 92 ናይ 12 ክፍሊ ተምሃሮ ስለ ዝነበሩ፣ ሃገራዊ መርመራ ተሳቲፎም ውጽኢቶም ይጽበዩ ኣለዉ። ንሕና ኣባላት ማሕበር ምትሕግጋዝ ተጋደልቲ ክፍለ ሰራዊት ሰብዓ 16 ንኹሎም ኣባላት ማሕበርና ወኪልና ኣብ መንጎኹም ብምርካብና ሓበን ይስምዓና። ነዚ ዕድል ዘጣጥሑልና ኩሎም ኣካላት ሚኒስትሪ ምክልኻል ብሓፈሻ፣ ብፍላይ ከኣ ንኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ ነመስግን። ሓይልታት ምክልኻል ኤርትራ ኣብ ዝተፈላለየ ኩርናዕ ናይ ሃገርና ጉልበቱ ከይበቐቐ ናይ ልምዓት ትሕተ ቅርጺ በቲ ሓደ፣ በቲ ካሊእ ከኣ ሃገር ንምምጻእን ንምዕቃብን ናይ ዝሓለፉ ስዉኣትና ተዘካሪ ሓውልቲ ኣብ ምህናጽ ዘርእዮ ዘሎ ተወፋይነት ኣድናቖትና ወሰን የብሉን። ዝሕብሮ ናይ ምትሕግጋዝ ሕላገት ዓጢቑ ኣብ ዝተፈላለየ ኣጋጣምታት ዓቕሙ ዘፍቅዶ ሞራላውን ንዋታውን ሓገዝ ክገብር ጸኒሑን ኣሎን። ከም መቐጸልታ ናቱ ከኣ በዛ ዕለት እዚኣ ኣብ ሰለስተ ዝተፈላለየ ቦታ እዚ ማእከል ኣብ ሓደ ግዜ ይካየድ ኣብ ዘሎ ምዝንጋዕ ንዝገበርናዮ ወፈያ ክንዲ ብዙሕ ክትርእይዎ ንምሕጸን። ሰራዊት ወትሩ ንራህዋን ቅሳነትን ቀዳምነት ይህብ። ንልምዓትን ገስጋስን ሃገሩ ይሰርሕ። ካብ ሓደ ስራሕ ናብ ካልእ ይቕጽል። ኣብ ህንጻታት፣ ጽርግያታት፣ ዲጋታት፣ መስመራት ሻምብቆ ማይን ካልእን ይዋሳእ። ከምቲ ንጣብ ደሙ ንሃገሩ ዝምጥዎ ረሃጹ እውን ንህዝቡ ብዘይ ገደብ የፍስስ። መለለይኡ ስራሕ፣ ጽንዓት፣ ተወፋይነትን ልዑል ስነ ምግባርን እዩ። ኣብቲ ምዕሩግ ዕለት ዝተረኽበ ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይ ሓጺር ቃል ምስጋና ኣቕሪቡ ነይሩ። ኩልኹም ኣብዚ ናይ ሎም መዓልቲ ኣጋጣሚ፣ ልዕሊ ኩሉ እቶም ኣብ እዚ ማእቶታዊ ስራሓት ክትሳተፉ ዝጸናሕኩም ኣባላት ናይዚ ግንባር፣ ግዜ ተረኺቡ ብኸምዚ ከነብዕሎ እኳ ዝግባእ እንተነበረ፣ ግዜ ትንፋስ ዘይህብ ስራሕ ስለ ብምዃኑ፣ ገሌኹም ኣብ ዲጋ፣ ኣብ ቢንቶ፣ ከምኡውን ኣብዚ ንርከበሉ ዘለና ማእኸላይ ቦታ ክትሰርሑ ስለ ዝጸናሕኩም ልዑል ምስጋና የቕርብ። ብምቕጻል፣ እቶም ነዚ ልምዓታዊ መደባት ኣብዚ ግንባር እዚ ክትበጽሑ ዝመጻኹም ኣባላት ክፍለ ሰራዊት ሰብዓ 16 ነበር፣ እንኳዕ ብደሓን መጻኹም፣ ክብረት ከኣ ይሃበልና ይብል። ብኣጠቓላሊ፣ ኣብዚ ግንባር ዘለናዮ ኣብ ብዙሕ ንጥፈታት ሰራዊት ይነጥፍ ኣሎ። እቲ ናይ ቀረባ ምብጻሕ ምስ ዓቕሚ፣ ምስ ኩሉ ኩነታት ኣብ ግምት ኣእቲና፣ ምስ ዝመርሑኹም ዘለዉ ብጾትና ተረዳዲእና ኣብዚ ምምዓሉ እንተዘይኮይኑ፣ ኣብ ኩሉ ካብ እምባሶይራ፣ ዛላምበሳን ከባቢኡን፣ ጾሮናን ከባቢኡን፣ ማይምነን ከባቢኡን፣ ከምኡውን ማይድማን ከባቢኡን፣ ኣብ ዞባ ማእከል እውን ኣብ ዝተፈላለየ ቦታታት ሰራዊት ናይዚ ግንባር እዚ ካብ ጽባሕ ናይቲ ዝነበረ ዕዉት ስርሒታቱ ተመሊሱ ኮፍ ትበሃል ግዜ ኣይረኸበን፣ ኣብ ስራሕ እዩ ዘሎ ማለት እዩ። ስለዚ ንዓኻትኩም ፈላሚ ምብጻሕ ክገብረልኩም፣ ንዓና ኸኣ ደጊምና ካልኣይ ግዜ ክንቅበለኩም ግዜ የጸብቕኮ። የቐንየልና እብል። ዓወት ንሓፋሽ። መደብ ምዝንጋዕን ህያብ ሽልማትን ድሕሪ ምቕራቡ፣ ኣብቲ ናይ ልምዓት ቦታ ዝተዋስኡ ሰራዊት ልምዓትን ነቲ ስራሕ ብደቂቕ ዝተዓዘቡን ኣባላት ክፍለ ሰራዊት ሰብዓ 16 ነበርን ትዕዝብቶምን ተመልክቶኦምን ሓቲትናዮም ኔርና። ኣጆኹም ደቅና፣ ኣብ ጎንኹም ኣለና ብምባል ንዕኦም ምስኦም ኮይንና ክንሕጎስ፣ ምስኦም ኮይንና ክንሳተፍ። እታ ቀንዲ ግን ንሕና ዓቢና ሸምጊልና ገለ ከይበልና ምስ ደቅና ዘለና ክስታይ ኣጆኹም ደቅና ኣብ ጎንኹም ኣለና ንምባል። እቲ ቀንዲ፣ ንሕና ቅድም ተጋዲልና፣ ሕጂ እውን ኣብ ቃልሲ ኢና ዘለና። ሓፈሻዊ እቲ ተካኢ ዝኾነ ንሕና ሰራዊት ግን ናይ ብሓቂ ኣብዚ እዋን እዚ ክንሪኦ ከለና ኣዝዩ ሓያል ዝኾነ ንጥፈታት የካይድ ከም ዘሎ ክንዕዘብ ክኢልና ማለት እዩ። ስለዚ እቲ ዝካየድ ዘሎ ንጥፈታት ናይ ብሓቂ ካብ ትጽቢትና ንላዕሊ ኮይኑ፣ እቲ በቲ ሓደ ወገን ኣብዚ ዝካየድ ዘሎ እዚ ናይ ዓላ፣ እዚ ናይ ምህናጽ ናይ ዲጋ ዝስራሕ ዘሎ ኣዝዩ ከቢድ ዝኾነ ስራሕ፣ ሓያል ጻዕሪ ዝሓትት፣ ናይ ብሓቂ እቶም ዘለዉ ጀጋኑ ኸኣ ብዘለዎም ዓቕምን ብቕዓትን ነቲ ተዋሂብዎም ዘሎ ዕማም ኣብ ምፍጻም ዘካይድዎ ዘሎ ጻዕሪ ናይ ብሓቂ ካብ ትጽቢትና ንላዕሊ ኮይኑ ረኺብናዮ። ናይ ብሓቂ እውን ንሕና ጽቡቕ ሞራል ረኺብና ጥራይ ዘይኮነ፣ ንሕና እውን ናይ ብሓቂ ኣብቲ ዝኾነ ይኹን ግዜ ኣብ ጽንኩር ኩነታት ይኹን ኣብ ሰላም፣ ኣብ ጽንኩር ኩነታት ክኸውን ከሎ ጸላኢ ኣብ ዝግበር ጥምጥም፣ ሕጂ እውን ንሕና ኣብ ጎኖም ከም ዘለና ንምርኣይ፣ ኣብቲ ዝካየድ ዘሎ ንጥፈታት ከኣ ኩሉ ግዜ ኣብ ጎኖም ኮይና ኣጆኹም ንምባልን ነቲ ዝካየድ ዘሎ ጻዕሪ ንምድጋፍ ኢና መጺና ማለት እዩ። እሱ ጥራይ ዘይኮነ ግን ኣብዚ ካብቲ ትጽቢትና ንላዕሊ ዝረኸብናዮ ምሕዳር ቤት ትምህርቲ ናይዚ እዚ ማእኸል ኣብዚ ዝካየድ ዘሎ ናይ ብሓቂ ዝተፈላለየ ዓይነት ኣካዳሚያዊ ትምህርቲ ዝወሃበሉ ቦታ በጺሕና። ብልክዕ ናይ ብሓቂ እዚ ሲ ምስዚ ኩሉ ዘሎ ዝካየድ ዘሎ ንጥፈታት ናይ ብሓቂ ነዚ እውን እንደገና ክሰርሕሉ ምኽኣሎም፣ ናይ ብሓቂ ነቲ ዝካየድ ዘሎ ነቲ ምምዕባል ናይ ዓቕሚ ሰቦም ዘካይድዎ ዘሎ ጻዕሪ ኣነ ናይ ብሓቂ ካብ ትጽቢተይ ንላዕሊ ኮይኑ ረኺበዮ ማለት እዩ። ኣብ 98 ሲ ኣብዚ ነይረ ኣነ ኣካያዲ ስራሕ ኮይነ ኣብዚ ሰሪሐ። ሕጂ ክሪኦ እንከለኹ ካብ ዝዓበየ ጸገም ናይ ዓላ ማይ እዩ። ብቦጥ እዮም ዘስትዩ። ማይ እንዳገዝኡ ብቦጥ እዮም ዘስትዩ። እዚ ቦታ ዘለዎ ንሙሉእ ንዓላ ከስቲ ዝኽእል እዩ። ዋላ ንሰሳሕ፣ ሰሳሕ፣ ዓላ፣ እዚ ማለት ኩለን እዘን ከባቢታት ኣብ ዓላ ጀራጅን ኣለወን። ዳርጋ መብዛሕትኡ ገንዘቦም ከዓ ኣብ ምኹዓት ዒላ እዩ ዝጠፍእ። እዚ ዲጋ እዚ እንተተሰሪሑ ኣዝዩ መስተርሆት እዩ ነዚ ከባቢ ማለት እዩ። ስለዚ ውሕስነት ናይ ማይ ረኺቦም ኣለዉ። መብዛሕትኦም ከዓ ናይዚ ከባቢ እዚ ብሕርሻ እዮም፣ ኣብ ጀራጅን እዮም ዝነጥፉ። ስለዚስ በቲ ሓደ ቀዳማይ ዝስተ ማይ ውሑስ ዝኸውን ኣሎ ንህዝቢ፣ ካልኣይ ንጥሪቶም፣ ሳልሳይ ከዓኒ ነዚ ዘሎ ናይ ሕርሻ ናይ ልምዓት ውሕስነት ይህቦ ኣሎ ማለት እዩ። ስለዚ ብዘይ ምግናን ኤርትራ ኣብ ሕርሻዊ መዳይ እውን ህይወት እንዳለበሰ ክኸይድ ምዃኑስ በዚ ዘለዎ የረጋግጸልካ ማለት እዩ። ተወፋይነት ኣብ ህንጻ ብጣዕሚ ጽቡቕ። ኣበርክትኡ ኣብ ዘለዎ ኣብ ህንጻ ናይ ብሓቂ ጽቡቕ እዩ ተሳታፍነቱ። ኣብ ሓጺር ግዜ እዩ ተሰሪሑ ዘሎ እዚ ገዛ እዚ። ተጀሚሩ እዩ ጸኒሕና ንዓና። ብፍላይ ከኣ እዚ ጌና ዝውዳእ ዘሎ ሕጂ ንሕና ኢና ሄልና ጀሚርናዮ። ካብ ዕለት 17 ወርሒ 6 2024 መሰረት ኩዒትና ክሳብ እዚ ሕጂ መወዳእታ ናብ ምዝዛም ገጹ ኣብጺሕናዮ ዘለና ከኣ ተኣሃዱ እዩ። ስለዚ ብወኒ ብተገዳስነት ኣዝዩ ተጊሁ ኣብቲ ልምዓት ኣብቲ ማእቶት ይነጥፍ ከም ዘሎ እዩ ኢና ክንገልጾ ንኽእል ማለት እዩ። በዚ ኣጋጣሚ እዚ ናይ ብሓቂ እቲ ህንጻ ከምዚ ተጀሚርዎ ዘሎ ኣብ ካልእ ቦታታት እውን ከምኡ ዓይነት ህንጻ ክቕጽል፣ ኩሉ ሰራዊት ምክልኻል ኤርትራ ከኣ ኣብ ልምዓት ክዋፈር፣ በቲ ሓደ ይሰርሕ በቲ ሓደ ከኣ ይከላኸል ስለ ዝኾነ፣ ኩሉ ሰራዊትና ንልምዓት ክወፍር፣ ንልምዓት ወፊሩ ከኣ እታ ጌና ኣብ ኲናት ተጸሚዳ ዝጸንሐት ሃገርና ብዝለዓለ ደረጃ ብህንጸት ልምዓት ናብ ዝለዓለ ደረጃ ክትበጽሕ ኩሉ ንምነዮ ማለት እዩ። ናብዚ ቦታ እዚ ዕለት 17 ወርሒ 6 2024 ኣብ ንጥፈታት ማእቶታዊ ኸዓ ኣብዚ መጀመርታ 8 ሰዓታት ኢና ንሰርሕ። ካብ ሰዓት 6 ስጋብ ሰዓት 10፣ ካብኡ ካብ ሰዓት 11 ስጋብ ሰዓት 2 ከዓ ንሰርሕ። ኣብ ናይ ምሸት ከዓ ካብ ሰዓት ካልእ ንጥፈታትና ማለት እዩ፣ ካብ ሰዓት 4 ስጋብ ሰዓት 6 ከዓ ፖለቲካዊ ትምህርቲ ነካይድ። እዚ ክረአ ከሎ ቅድሚ ሕጂ ዋላ ሓንቲ ኣግራብ እዩ ነይሩ። ሕጂ ከዓ ከመይ ዝበለ ህንፃታት ተሃኒፁ ብጣዕሚ ፅቡቕ ተሰሚዑና። እቲ 3 ግንቦት 2025 ኣብ ሰለስተ ዓበይቲ ጉጅለታት ብምክፍፋልን ኣብ ማሕላ ስዋኣትና ጸኒዕና ሓደ ምዃን እዩ ዕላማና ብዝብል መሪሕ ቴማን ዕጥቅን ብኣባላት ክፍለ ሰራዊት 716 ዝተኻየደ ዑደት ብዓወት ተዛዚሙ። ርሑስ ቅንያት ናጽነት። ሰማይ ዓድና ረፊሉ ክሳብ ዝሃድ ንፋሱ፣ ቃንዛ ዓዶም ክድብሱ ብህይወቶም ዝፍውሱ። ምበልክዎም ኣነ፣ ምበልክዎም ኣነ፣ ምበልክዎም ኣነ፣ ምበልክዎም ኣነ።